ሰላም ንዓኻትኩም ክቡራት ህዝቢ ኣምላኽ፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ንመጀመርያ ትሰምዑ ዘለኹም ድማ በዚ መደብ እዚ ዝመሓላለፍ ኣገልግሎት ንምድሓን ናብ እግዚኣብሔር ንምቕራብ፣ እቲ ግጉይ ኣመለኻኽታን ኣካይዳን ጸንሐ ድማ ንምእራም ዘቕንዐ መንፈሳዊ መልእኽቲ እነመሓላልፈሉ ናይ እግዚኣብሔር መደብ እዩ። እምበኣር ማሕበር ኣምላኽን ኣገልገልታን ኣብ ዝብል ኣርእስቲ ሎሚ ግደ ደቂ ኣንስትዮ ኣብ ማሕበር ኣምላኽ ብዝብል ኣርእስቲ ካብ ቃል ኣምላኽ ቁሩብ ክንርኢ ኢና እሞ እግዚኣብሔር ክምህረና ንጸሊ። ቅዱስ ኣቦ ነመስግነካ፣ ክብሪ ይግብኣካ እሞ ካብ ዘለኣለም ዘለኣለም ስምካ ብሩኽ ይኹን። ሕጂ ድማ እግዚኣብሔር ኣምላኽ ግደ ደቂ ኣንስትዮ ኣብ ማሕበር ኣምላኽ ከምቲ ቃልካ ዝብሎ ንምርዳእ ምእንቲ ክንክእልሲ፣ ነቲ ቃልካ ዝብሎ ብጥንቃቐን ብምስትውዓልን ብዘይ ዝርየትን ነቲ ጽሑፍ መንፈስ ናይቲ ቃልካ ከነስተውዕል ምእንቲ ክንክእልሲ፣ እቲ ዘስተምህር ጽቡቕ መንፈስካ ኣብ ማእከልና ኮይኑ ክምህረና፣ ተጋገናዮ ከቕንዓናን በቲ ሓቂ ክንመላለስ ድማ ክረድኣናን ክድግፈና ኣባኻ ንውከል። ስለ ዝሰማዕካና እውን ተመስገን። እሙን ኢኻ እሞ ካብ ዘለኣለም ዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። እግዚኣብሔር ይባርኩም፣ ጸጉኡ ድማ የብዝሓልኩም። መቸም ኣብ መጽሓፍ ቅዱስ ግደ ደቂ ኣንስትዮ ኣብ ማሕበር ኣምላኽ በየናይ በየናይ ኣገልግሎት ከገልግላ ከም ዝግበአን ኣብዚ ዘመን እዚ ካብ ጥንቲ ጀሚሩ ብዙሕ ሕቶ ዘምጽእ ጉዳይ ኮይኑ ክርከብ ይከኣል እዩ። ኣብ ብዙሕ እምነታት ድማ ካብ ሰይጣን ብዝኾነ ነገር ኣብ ደቂ ኣንስትዮ ዘለና ኣመለኻኽታ ትሑትን ድሩትን ክኸውን ይከኣል እዩ። እዚ ቃል ኣምላኽ ከመይ ገይሩ ከም ዘቕንዖ ነቲ ግጉይ ኣተሓሳስባ ኣብ ሕብረተሰብ ተዘሪኡ ዘሎ ድማ ዘይከውን ፍልስፍና ካብ ሓደ ጥርዚ ናብ ሓደ ጥርዚ ኤክስትሪም እናኾነ ዝኸይድ ዘሎ ማእከላዊ ሓቂ ሒዝና ከም ቃል ኣምላኽ ዝብሎ ክንርኢ ኣገዳሲ እዩ። እቲ ሓደ ኤክስትሪም እንታይ እዩ? ኣብ ሰበይቲ ዘለካ ግጉይን ትሑትን ክፉእን ኣመለኻኽታ እዩ። እቲ ሓደ ድማ እዚ ኣብ ምድሪ ኤውሮጳን ኣሜሪካን ካብቲ ሓቂ ዝዘበለ እሞ ካብቲ ዝጸንሐ ጭቆና ድማ ንምድሓን ክኸውን ኢሉ ዝተገብረ እሞ ድሓር ድማ መስመሩ ዝሰሓተ፣ ኣብ መንጎ ሰብኣይን ሰበይትን ባእሲ ዘምጽእ፣ ነዚ ዘይኮንኩዎ ክዛረበሉ ደልየስ መጽሓፍ ቅዱሳዊ ቃል ኣምላኻዊ ሓቂ ብዛዕባ ደቂ ኣንስትዮን ግደ ኣገልግሎት ደቂ ኣንስትዮ ኣብ ማሕበር ኣምላኽን ካብ መጽሓፍ ቅዱስ ክንርኢ ኢና። ብመጀመርያ እግዚኣብሔር ሰብኣይን ሰበይትን ዝብል ቃል ኣይኮነን ኣብ ዘፍጥረት ጀሚሩ ዘሎ። ኣብ ዘፍጥረት ተባዕታይን ኣንስታይን ገይሩ ፈጠሮም እዩ ዝብል እሞ ጾታ ብዝምልከት እዩ ኣብ ዘፍጥረት ተጻሒፉ ዘሎ። ስለዚ ጾታ ብዝምልከት እግዚኣብሔር ንተባዕታይ ይኹን ንኣንስታይ ብማዕረ እዩ ዝጥምት እምበር ከምዚ ኣብ ሕብረተሰብና ዘሎ ጓል እንተወለድካ ምሽቑራር፣ ወዲ እንተወለድካ ምውካዕ፣ ፍሉይ ጌርካ ምርኣይ፣ እዚ ቃል ኣምላኽ ኣይኮነን። መጀመርያ ብዛዕባ እዚ ከብርህ ይፈቱ። ተባዕታይን ኣንስታይን ኣብ ቅድሚ እግዚኣብሔር ብጾታ ዝምልከት ማዕረ ገይሩ እዩ ፈጢርዎ። ስለዚ ፈጠሮም እዩ ዝብል ዘሎ እምበር ብፍሉይ ኣገባብ ነቲ ሓደ ካብቲ ሓደ ፈልዩ ኣይሰርሖን። ስለዚ ዘፍጥረት እዩ እቲ መበገሲ ናይ እግዚኣብሔር መጽሓፍና እሞ ኣብ ኦሪት ዘፍጥረት ምዕራፍ 1 ካብ 26 ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ሲንጉላር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘሎ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ፣ ፕሉራል፣ በለ። ከም ሓደ ጸዊዑሲ ከም ክልተ ኸኣ ክዛረበሉ ከሎስ ዘገርም ዶ ኣይኮነን? ብናይ ሰዋስው ኣዘራርባ መጽሓፍ ቅዱስ ተጋግዩ ክበሃል ይከኣል እዩ። ብኣምላኸ ግና ምስጢራዊ ቋንቋ ስለ ዝኾነ እግዚኣብሔር ኣይጋገን እዩ። ኣምላኽ ከዓ ይብል ኣሎ፣ ብመልክዕና ከም ምስልና ሰብ ንግበር፣ ሲንጉላር ማለት ነፀላ፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘሎ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ፣ ፕሉራል ብዙሕ በለ እዩ ዝብል ዘሎ። ስለዚ ካብ ሓደ ክልተ ወይ ካብ ሓደ ዝበዝሕ ምግባሩ ዳሕራይ ግዜ እታ ሄዋን ተባሂላ ዘላ ኣብ ሳልሳይ ምዕራፍ፣ ሰበይቲ ተባሂላ ዘላ ድማ ኣብ ካልኣይ ምዕራፍ፣ ኣብዚ ካብ ኣዳም ከም ዘውፅኣ ምስጢራዊ ኣዘራርባ እዩ። ስለዚ ቃል ኣምላኽ ኣጸቢቕካ ኣስተውዕል፣ ኣጸቢቕካ ኣስተውዕል እዩ። ስለዚ ከምዚ ይብል ኣብቲ ቀጻሊ ቁጽሪ 27፣ ኣምላኽ ብመልክዑ ሰብ ፈጠረ፣ ሲንጉላር ነጸላ። ብመልክዕ ኣምላኽ ፈጠሮ፣ ሲንጉላር ነጸላ። ተባዕታይን ኣንስተይን ገይሩ ፈጠሮም፣ ፕሉራል። እዚ ኸዓ ብዙሓዊ ቁጽሪ ገይሩ ተባዕታይን ኣንስታይን እዩ ዘሎ እሞ ጾታ ብዝምልከት ተባዕታይ ካብ ኣንስታይ ኣይበልጽ፣ ኣንስተይቲ ድማ ካብ ተባዕታይ ኣይትንእስ። እግዚኣብሔር ተመስገን ይኹን። ኣምላኽ ከዓ ባረኾም ንኽልቲኦም። ኣምላኽ ድማ ፍረዩን ተባዝሑን ንምድሪ ከዓ ምልእዋን ምለኽዋን፣ መለኽቲ ኩኑ፣ ገዛእቲ ኩኑ፣ ንዓሳ ባሕርን ንዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ከዓ ግዝኡ በሎም። ስለዚ ኣብ ዘፍጥረት ምዕራፍ 1 ተባዕታይን ኣንስታይን ማዕረ ገይሩ ከም ዝፈጠሮም፣ እዚ ኣብ ሕብረተሰብ ድሕሪ ውድቀት ኣዳም ዝመፀ ኣብ ሃይማኖታት ከዓ ተፈጢሩ ዘሎ ተባዕታይ ካብ ኣንስታይ ኣንኢስካ ወይ ኣዕቢኻ ምርኣይ፣ ኣንስተይቲ ድማ ካብ ተባዕታይ ኣንኢስካ ምርኣይ፣ እዚ ካብ ኣምላኽ ከም ዘይኮነ መጀመርያ ሕልናኻን ኣተሓሳስባኻን ኣዕሪ ይብለካ ኣለኹ። እግዚኣብሔር ይመስገን። እዚ ኣብ እስልምና ብጉጉይ ዘሎ እዩ። ኣብ ናይ ህንዱ እምነት ብጉጉይ ዘሎ እዩ። ኣብ እስራኤላውያን ኣብ ኣይሁድ ድማ ኣብ ገሊኦም ብጉጉይ ኣመለኻኽታ ዝምልከትዎ እዩ። ኣብ ዓድና ድማ እዚ ጉጉይ ኣመለኻኽታ እዚ ከም ዘሎ ፍለጥ ፍለጢ ከተዕርዮ ዘለካ ሓደ ፍልጠት ይህብ ኣሎ። ኣብ ምዕራፍ 2 ግን ይብል ኣለኹ፣ እግዚኣብሔር ኣብ ኣፈጣጥርኡ መስርዕ ከመይ ገይሩ ከም ዝፈጠሮ፣ መጀመርያ ነቲ ሰብኣይ ከም ዝፈጠሮ፣ ካብ ሓመድ ምድሪ ከም ዝገበሮ ተዛሪቡ፣ ብድሕሪኡ ሰብኣይ በይኑ ክኸውን ጽቡቕ ኣይኮነን እዩ ዝብል ዘሎ እምበር፣ ተባዕታይ በይኑ ክኸውን ጽቡቕ ኣይኮነን ዝብል ዘሎ። ቁጽሪ 18 እንታይ ይብል? እግዚኣብሔር ኣምላኽ ከዓ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ ትበቅዕ ደጋፊት ክገብረሉ እየ በለ። እታ ንዕኡ ትበቅዕ ደጋፊት ዝገብረሉ ኣንስተይቲ ይኮነን ዝብላ ሰበይቲ። ምኽንያቱ ኣብ ቁጽሪ 22 እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቲ ገይሩ ሰርሓ እዩ ዝብል ዘሎ። ኣንስተይቲ ኣይብልን እዩ ተሓወይ ኣተሓብተይ፣ ሰበይቲ ገይሩ ሰርሓ። እሞ ናብቲ ሰብኣይ ኣምፃ። በይና ክትቅመጥ ዘይሓድጋ ደኣ እሞ ምእንቲ መርዓ፣ ምእንቲ ንዕኡ ምስኡ ክትከውን ዝገብራ ዘሎ እኮ እዩ። እቲ ሰብኣይ ከዓ እዚኣ ዓጽሚ ካብ ኣዕጽምተይ፣ ስጋ ከዓ ካብ ስጋ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ። ምስ በለ ንመርዓ ከም ዝኾነ፣ ንሓዳር ከም ዝኾነ ኣብኡ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ድማ ይጠብቕ፣ ሓደ ስጋ ድማ ይኾኑ ኢሉ የነጽረልና ማለት እዩ። እግዚኣብሔር ተመስገን ይኹን። እምበኣር ኣብ ገላትያ ምዕራፍ 1 እባ ምዕራፍ 3 ካብ 27 ክሳብ 29 በዚ ኢሉ ብክርስቶስ ሓደ ኢኹም ኩልኻትኩም ምስ በለ፣ በዚ ኣይሁዳዊ ወይ ጽርኣዊ፣ በዚ ተባዕታይ ወይስ ኣንስታይ፣ በዚ ባርያ ወይስ ጭዋ የልቦን። ኣይትፈላሊ፣ ተባዕታይ ወይስ ኣንስታይ ኢሉ እምበር ሰብኣይ ወይ ሰበይቲ የልቦን ኣይበለን እሞ ኣብቲ ኣነባብባኻን ኣብቲ ምስማዕካን እንተጠንቀቕ፣ ኣስተውዒልካ ስማዕ፣ ኣንብብካ። ብክርስቶስ እተጠመቕኩም ዘበልኩም ኢሉ ንክርስቶስ ለበስኩምዎ እሞ ብእምነት ብየሱስ ክርስቶስ ኩልኻትኩም ውሉድ ኣምላኽ ኢኹም ምስ በለ፣ ኩላትኩም ብክርስቶስ የሱስ ሓደ ኢኹም እሞ በዚ ኣይሁዳዊ ወይ ጽርኣዊ የልቦን፣ በዚ ባርያ ወይ ጭዋ የልቦን፣ በዚ ተባዕታይ ወይስ ኣንስታይ የልቦን። ናይ ክርስቶስ ካብ ኮንኩም ደጊም ዘርኢ ኣብርሃም ኢኹም፣ ከምቲ ተስፋ እውን ወረስቲ ኢኹም ኢሉ ማዕርነት ክዛረብ ከሎ ኣብ መንጎ ተባዕታይን ኣንስታይን ይዛረብ ኣሎ። ሓዳር ብዝምልከት ግና ስርዓት ዘለዎ ክገብር ኣብ ዘፍጥረት ምዕራፍ 2 ከም ዝረኣናዮ ቅድም ነቲ ሰብኣይ ፈጢርዎ። ጽንሕ ኢሉ ኸዓ በየናይ ግዜ ከም ዝኾነ ኣይተፈልጠን። ዳሕራይ ድማ ነታ ሰበይቲ ካብ መሰንገሊኡ ኢሉ ስጋ ገይሩ ሰሪሑ ከም ብሓድሽ ኡፍ ኢሉ ህያው ገይሩ ናብ ሰብኣይ ኣምጺእዋ እሞ ኣምላኽና ኣምላኽ ስርዓት እዩ። ስለዚ ርእሳ ንሱ ክኸውን ስለ ዝመደበ እምበኣር ካብዚ ተበጊስና ኢና ኣገልግሎት ደቂ ኣንስትዮ ኣብ ማሕበር ኣምላኽ እንታይ ምዃኑ ክንርኢ ዘድልየና። ብዙሓት ሰባት ሰበይቲ እንተኾይና እያ መራሒት ዘይትኸውን ይብሉ። ገሊኦም መራሒት ክትከውን ኣለዋ፣ ጸጋ እንድዩ ብሓድሽ ኪዳን ይብሉ። ንኹላቶም መንፈስ ቅዱስ ሓደ ዶ ኣይኮነን? ጎይታ የሱስ ክርስቶስ ንኹላተን ማዕረ ዶ ኣይገበሮምን እዩ ዝብል ኣመለኻኽታ ኣብ ደቂ ኣንስትዮ ብፍላይ ሽግር ኣሎ። ኣቲ ሰበይቲ ሓደ ዘረባ ክዛረበኪ፣ ጸጋ ዶ ነቲ መንነት ይልውጥ? ንሰብኣይ ዶ ጸጋ ሰብኣይነቱ የሕድጎ እዩ ወይ ሰብኣይነቱ ይልውጠሉ እዩ? ሰብኣይ ሰብኣይ ክፈጥሮ ከሎ ኣምላኽ ሰብኣይ ገይሩ እዩ ፈጢርዎ። ነታ ሰበይቲ ከዓ ሰበይቲ እዩ ገይሩ ፈጢርዋ። ኣብ መንነት እዩ ዘሎ እቲ ጉዳይ። ስለዚ ሓደ ምስላ ዶ ክምስል? ኣብ ሓደ ኣቕሓ መሬት ጸባ እንተነምጽእ፣ ሓደ ከዓ ኣብ ሓደ ኣቕሓ ጥርሙዝ ጸባ እንተዘምጽእ፣ እቲ ትሕዝቶ ዶ ነቲ መትሓዚ መንነቱ ይቕይሮ እዩ? ኣይቅይሮን። እቲ ጸባ ኣብ ክልቲኦም ሓደ እዩ። መንነት ናይቶም ሒዞሞ ዘለዉ ነቲ ጸባ ግን በበይኑ እዩ። እቲ ሓደ ኣቕሓ መሬት እዩ፣ እቲ ሓደ ከዓ ኣቕሓ ጥርሙዝ እዩ። ስለዚ ጸጋ ኣብ ሰብኣይን ኣብ ሰበይትን ይምጻእ ጸጋ እዩ። ንመንነት ወይ ነቲ ኣሰራርሓ ኣምላኽ ንሰብኣይ ሰብኣይ ገይሩ ክሰርሖ ከሎ፣ ንሰበይቲ ሰበይቲ ገይሩ ክሰርሓ ከሎ ግን መንነት ኣይቅይርን ጸጋ። ጸጋ መንነት ዝቕይር ዝመስለኩም ብዙሓት ኢኹም። ተጋጊኹም ኣለኹም። ተጋጊኺ ኣለኺ። መማህራንካ ከምኡ እንተማሃሩኻ ተጋጊኻ ኣለኻ። እግዚኣብሔር ኣብቲ መስርዕ ኣይተጋግን። ስለዚ ብዝኾነ ዓይነት ጸጋ ከገልግላ ይኽእላ እየን ደቂ ኣንስትዮ። ኣብ ቤተ ክርስቲያን ግና መራሕቲ ኮይነን ክመርሓ ከም ዘይክእላ መጽሓፍ ቅዱስ ብንጹር ጳውሎስ ስለ ተዛረቦ ዘይኮነስ ካብ ኦሪት ዘፍጥረት ኣምጺኡ ጳውሎስ ተዛሪቡ ኣሎ። እዚ ኣብ ቀዳማይ መልእኽቲ ጳውሎስ ናብ ጢሞቴዎስ ኣብ ምዕራፍ 2 እንታይ ኢሉ ሃዋርያ ጳውሎስ? ቁጽሪ 11 ካልኣይ ምዕራፍ፣ ሰበይቲ ብኹሉ እናተኣዘዘት ደኣ ብህድኣት ትመሃር። ኣዳም ቅድም ተፈጢሩ እዩ እሞ ደሓር ከኣ ሄዋን። እሞ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣይ ስልጣን ክህልዋ ኣይፈቅድን እየ። ኣዳም ኣይተሓብለን ኢሉ ከኣ ካልእ መወሰኽታ ኣምጺኡ፣ ሰበይቲ ግና ተሓቢላ ኣብ ኣበሳ በጽሐት ኢሉ። ስለዚ እዚ ንጢሞቴዎስ ጽሒፉሉ ዘሎ ድማ ምምሕዳር ብዝምልከት እዩ። ስለዚ ኣብ ሳልሳይ ምዕራፍ እንታይ ኢልዎ? ቁጽሪ 14ን 15፣ ናባኻ ቀልጢፈ ከም ዝመጽእ ተስፋ እናገበርኩ እዚ ይጽሕፈልካ ኣለኹ። እንተ ደንጒኹ ግና ኣብታ ቤት ኣምላኽ፣ ማለት ናይቲ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ፣ ከመይ ክትገብር ከም ዝግብኣካ ክትፈልጥ እፈቱ ኣለኹ ኢሉ ደብዳበ ክጽሕፈሉ ከሎ ንሪኦ። ስለዚ ምምሕዳር ብዝምልከት ይዛረብ ዘሎ። ሽዑ ሳልሳይ ምዕራፍ ውርድ ኢሉ እዚ ቃል እዚ እሙን እዩ። ሓደ እኳ መዓርግ ኤጲስቆጶስ እንተደለየ ጽቡቕ ሰናይ ግብሪ ይምነ ኣሎ ምስ በለ፣ ሰብኣይ ሓንቲ ሰበይቲ ይኹን። ቁጽሪ 4 ድማ ነታ ቤቱ ከስተናብራ ካብ ዘይክእል ግና ነታ ማሕበር ኣምላኽ ከመይ ገይሩ ከኣልያ ይኾነሉ? ስለዚ ቤቱ ጽቡቕ ገይሩ ዘስተናብር እናበለ ሰብኣይ ከም ዝኾነ እዩ ዝዛረብ። ዋላ ኣብ ዲያቆናት እውን እንተኾነ ዲያቆናት ክዛረብ ከሎ ንሰብኡት ከም ተዛረበ ኣብኡ ንሪኦ ኣለና። ኣንስቲ እውን ዝብል ኣሎ እንድዩ ዝብሉ ኣለዉ። ኣብ ቁጽሪ 11 ኣንስቲ እውን ከምኡ ረዘንቲ፣ ዘይሓምያ፣ ጥንቁቓት፣ ብኹሉ እውን እሙናት ክኾና ይግባእ ዝብል ቃል ምስቲ ዲያቆናት ተሓወሰ ዝመስሎም ብዙሓት ኣለዉ። ተጋጊኻ ኣለኻ፣ ተጋጊኺ ኣለኺ። ምኽንያቱ ቀጺልካ ኣንብቦ። እቶም ዲያቆናት ኢሉ ቀጺሉ ቁጽሪ 12፣ ኣጸቢቖም ምስ ኣገልገሉ ዓብዪ መዓርግን ብእምነት የሱስ ክርስቶስ ብዙሕ ትብዓትን ይረኽቡ እዮም እሞ ሰብ ሓንቲ ሰበይቲ ኢሉ ንሰብኡት ከም ዝኾነ እዩ ዘመልክት። ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ ኢሉ። ስለዚ ኣብ መሪሕነት ናይ ቤተ ክርስቲያን ሽማግለታት፣ ንሳቶም ድማ እቶም ጓሶት ምስ ዲያቆናት ኮይኖም እዮም። ንሳቶም ከዓ ተባዕትዮ፣ ካብ ተባዕትዮ ዝመፁ ሰብኡት ኢሉ ዝፅውዖም ዘሎ መፅሓፍ ቅዱስ ከም ዝኾነ እዩ መፅሓፍ ቅዱስ ዝዛረብ። ደቂ ኣንስትዮ ኣብ መሪሕነት ክኾና መፅሓፍ ቅዱስ ኣይፈቅድን እዩ። ገሊአን ከምዚ ክብላ ተሰሚዐን ኣለዋ። ኣነ ኣብ ገዛይ ንሰብኣየይ ከም ሰብኣየይ ይሪኦ፣ ኣብ ቤተ ክርስቲያን ግን ከም ጓሳን ከም መራሕን ክኸውን ይኽእል እየ። ዋ፣ እቲ ሰብኣይኪ ኣብቲ ቤተ ክርስቲያን ኣብቲ ንስኺ ትመርሕዮ እንተኾነ ኸ? ኣብ ሰብኣይኪ በፂሕኪ ንዓኻ እኳ የመሓድረካኒ እየ ክትብልዮ ማለት ድዩ? ሎጂክ ንዛረብ፣ ኣእምሮና ነስፍሓዮ። ስለዚ ኣብ ገዛኺ ርእሲ ካብ ዘይኮንካ ኣብቲ ቤተ ክርስቲያን ርእሲ ክትኮን ይትኽእል ወይ ኣመሓዳሪት ክትኮን ከም ዘይትኽእል ፍለጥ። እዚ ሓደ ምስክር ጥራይ ኣይኮነን፣ ኣብ ቀዳማይ ቆሮንጦስ እውን ተዛሪብዎ ኣሎ። እዚ ነቶም ኣብ ኤፌሶን ዝነበሩ ጥራይ ድዩ ተዛሪቡ? ሓፈሻዊ መምርሒ እዩ ሃዋርያ ጳውሎስ ዝህብ ዘሎ። ኣብ ቀዳማይ ቆሮንጦስ ምዕራፍ 11 ካብ ቁፅሪ 2፣ ሕጂ ድማ ብኹሉ ስለ ዘከርኩምንን ከምቲ ዝመሃርኩኹም ጌርኩም ነቲ ምህሮ ስለ ዝሓዝኩምዎን እንእደኩም ኣለኹ። ግና ኸ ርእሲ ሰብኣይ፣ ሓፈሻዊ ቃል መምርሒ ዘበለ ክርስቶስ፣ ርእሲ ሰበይቲ ከዓ ሰብኣይ፣ ርእሲ ክርስቶስ ከዓ ኣምላኽ ከም ዝኾነ ክትፈልጡ እፈቱ ኣለኹ። ፍለጥ። ፍልጠት ተዘይብልካ ካብ ሎሚ ፍለጥ። ፍልጠት ተዘይብልካ ካብ ሎሚ ፍለጥ። ሰብኣይ ዘበለ ኩሉ ክፅሊ ከሎ ትንቢት ወይ ትንቢት ክንበ ከሎ ርእሱ እንተተጎልበበ ንርእሱ የሐስር። መን እዩ ርእሱ? ክርስቶስ። ስለዚ ክትጉልበብ የብልካን። ንርእስኻ ከይትሐስር፣ ንሱ ድማ ክርስቶስ። ሰበይቲ ዘበለት ኩላ ግና ክትፅሊ ወይ ትንቢት ክትንበ ከላ ርእሳ እንተዘይተጎልበበት እዚኣስ ከም ልፅኢት እያ እሞ ርእሳ ትሐስር እያ። መን እዩ ርእሳ? ሰብኣይ። ምጉልባብ እንታይ እዩ? ጨርቂ ምጉልባብ? ኖ። ካብ ሎሚ ንኔው ኣነ ኣብ ትሕቲኻ ክመሓደር ርእሰይ ንዓኻ ህብ ኣለኹ ማለት እዩ። ሰበይቲ ርእሲ የብላን ድዩ? ከም ኣዘራርባ ሰብ እዚ ርእሲ እዚ ኣለዋ። ኣይትሓስብን ድያ? ትሓስብ። መን ድዩ ዘመሓድረላ? ብፍላይ በይና ትቕመጥ ነይራ እንተ ደኣ ኮይና እሞ በይና ስራሕ ኣትያ ትኣቱ እንተኮይና ባዕላ እኳ እያ ተመሓድሮ ርእሲ ኣለዋ። ካብታ ትምርዓወሉ መዓልቲ ግና ካብዛ መዓልቲ እዚኣ ኣነ ኣብ ትሕቴኻ ክግዛእ ንዓኻ ርእሰይ ክህብ ኢለ ኣነ ኣብ ሓዳር ትኣቱ። ገሊኹም ብፍቕሪ ኢኹም ትምርዓው፣ ብስርዓት ክትምርዓው ግን ቅድም ነግረኩም ኣለኹ። ስርዓት ዘይትፈልጥ ሰበይቲ ዋላ ኣብ ቅራ ኣብ ስርዓት በፂሓ ነገራት እናበላሸወት ርእስኻ ትሕምም ከም ትኸውን ፍለጥ። ስለዚ ተቐዳመይቲ ያዕቆብ ክምርዖ ከሎ፣ I mean ይስሐቅ ክምርዖ ከሎ ርብቃ መጀመርያ ዝገበረቶ ነቲ ጊልያ ሒዝዋ ዝመፀ ርኢ መሰበለቶ መጀመርያ ከይሓተተት ርእሳ ተጎልበበት እዩ ዝብለ ፅሑፍ ዘፍጥረት 24 ኣንብብዎ። ድሓር ፅንሕ ኢላ ነቲ ጊልያ እዚ ኣብ ማዕዶ ዝመፅእ ዘሎ መን እዩ? ንሱ ጎይታ እዩ ኢልዋ። ካብቲ ገመል ከዓ ወረደት እዩ ዝብል። ቅድም ርእሳ ተጎልበበት እዩ ዝብል። ርእሲ ምጉልባብሲ ባህላዊ ጥራይ ኣይኮነን፣ ምስጢራዊ ትርጉም ኣለዎ። መንዲል ወይ ነፀላ ምግባር ኣይኮነን። ካብታ ንሰብኣይ ክትኣቱ ኢላ ዝሓሰበትላ መዓልቲ ብርእሳ ምኻድ ገዲፋ፣ ከምቲ ኣብ ዘፍጥረት ምዕራፍ 2 ቅድም ንኣዳም ፈጢሩ ትእዛዛትን ስርዓታትን ድማ ካብኡ ክትቅበል ዝገበረ፣ ካብዚኣ ኣይትብላዕ፣ ካብዚኣ ምስ ዝበልዕ መዓልቲ ክትመውት ኢኻ ዝበሎም እኮ ክልቲኦም ከለዉ ኣይኮነን። እቲ ትእዛዝ ብኡ ቢላ ክትቅበሎ፣ ሰይጣን ክሓታ ከሎ ካብዚኣ ኩሉ ኣይትብልዑ ኢልኩም ድዩ ምስ በላ፣ ንሳ እኮ እቲ ዝረኸበቶ ፍልጠት ካብ ኣዳም ከም ዝነበረ፣ ካብ ኩልኦም ንበልዕ ኢና፣ ካብታ ክፉእን ጽቡቕን ተፍልጦም ግና ኣይትብልዑ ኢሉና፣ ኣይተንኪዋ እውን ኢሉና ዝበለት ካበይ ድያ ተማሂራቶ? ንሰብኡተን ይሕተታ ዝብል ኣብዚ ጽሒፍዎ ዘሎ ኣብ ቀዳማይ ቆሮንጦስ 14 ካብኡ ተላዒሉ ይብለካ ኣለኹ። ካብኡ ተላዒሉ ይብለካ ኣለኹ። ኣብ 14 ቁጽሪ 34 ክሳዕ 36 ዘሎ ኣንብብዎ። እንታይ ይብል? ከምቲ ኣብ ኩላተን ማሕበራት ቅዱሳን ዝግበር ዘሎ፣ ኣንስቲ ኣብ ማሕበር ክዛረባ ኣይተፈቕደለን እዩ። ስቕ ይበላ፣ ከምቲ ሕጊ ዝብሎ ድማ ይገዝኣ። ንሰበይቲ ኣብ ማሕበር ምዝራብ ነውሪ እሞ፣ ገለ ክመሃራ እንተደለያ፣ ኣብ ቤት ንሰብኡተን ይሕተታ ዘበሎ ካብዚ ተላዒሉ ይብለካ ኣለኹ፣ ይብለክ ኣለኹ። ቃል ኣምላኽ ኣይፈርስን እዩ፣ ኣይልወጥን እዩ። ኩነታት ኣይልውጦ፣ ዋላ ዲሞክራሲ ኣየዕሪ። ስለዚ እቲ ዲሞክራሲ ኢሎሞ ዘለዉ ሲ ንሓሳብ ኣምላኽ ዘይተረድኡ ስጋውያን ሰባት ዝሓንጸጽዎ ንዑ ትስዕብ ተኾንካ፣ ካብ ናይ ሰብ ሕንጻጻትን ሕግን ጽሕፈትን ቃል ኣምላኽ ይዓቢ። ስለዚ ኣብ 36 እንታይ ኢሉ? ወይስ ቃል ኣምላኽ ዶ ኢሉ ካባኻትኩም እዩ ዝወፀ? ወይስ ኣባኻትኩም ጥራይ ድዩ ዝበፅሐ? ሓደ እኳ ንሱ ንርእሱ ነቢይ ወይስ መንፈሳዊ ከም ዝኾነ እንተመሰሎ፣ እዚ ጽሕፈልኩም ዘለኹ ናይ እግዚኣብሔር ትእዛዝ ምዃኑ ይፍለጥ። እቲ ክፈልጦ ዘይደለኸ ኣይፍለጦ ግዲ። ትፈልጥዮ ትደሊ ኣይትፍለጥዮ ግዲ። ስለዚ ኣስተውዕሉ፣ እዚ ቃል ኣምላኽ ይብል ኣለኹ። ስለዚ ናብ ቀዳማይ ቆሮንጦስ 11 ከይደ ክዛረብ፣ ቁፅሪ 6፣ ሰበይቲ ዘይትጉልበብ እንተኾነት እምበኣርሲ ፀጉራ ትቆረፅ። ግናኸ ንሰበይቲ ምቁራፅ ወይስ ምልፃይ ፀጉራ ዘነውራ ካብ ኮነ፣ ምክንያቱ ኣብቲ ዘመንቲ ኣመንዝራ ምዃና እትፈልጣ ፀጉራ ትላፀዮ ነይራ። ሰይቲ ሰብኣይ እንተኮይና ግና ፀጉራ ሓልያ እያ ትነብር ነይራ። ዘነውራ ዝብል ቃል ነውሪ ዘመልክት ናይ ምንዝርና ምልክት ስለ ዝነበሮ እዩ። ካብ ኮነ ትጎልበብ ሰበይቲ ካብ ሰብኣይ እያ እምበር ኢሉ ሽዑ። እቲ ናይ ዘፍጥረት ምዕራፍ 2 ይምፅእ ኣሎ ብለኩም ኣለኹ። ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን እሞ፣ ሰብኣይ ተባዕታይ ኣይኮነን ዝብል ዘሎ። እዝንኻ ፅቡቅ ጌርካ ፅለዎ፣ እዝንኻ ፅቡቅ ጌርክ ፅለውዮ። ሰብኣይ ምስሊ ኣምላኽን ክብሩን ካብ ኮነ ርእሱ ክጉልበብ ኣይግብኦን እዩ። ሰበይቲ ግና ክብሪ ሰብኣይ እያ እሞ፣ ሰበይቲ እውን እያ ምእንቲ ሰብኣያ እተፈጥረት፣ ምእንቲ ሰብኣይ ተፈጥረት እምበር ሰብኣይሲ ምእንቲ ሰበይቲ ኣይተፈጥረን። ስለዚ ከዓ ምእንቲ እቶም መላእኽቲ ንሰበይቲ ኣብ ርእሳ ምልክት ምልኪ ክህልዋ ይግባእ እዩ ይብል። ኣስተውዒልኩሞ ዶ? ንሰብኣያ ዘይትእዘዝ ሰበይቲ መዋረዲት ሰብኣያ፣ መሕሰሪት ሰብኣያ ምዃና ትፈልጡ ዶ? ሎሚ ኣመንቲ ተባሂለን ንሰብኡተን ዘይእዘዛ መሕሰርቲ ከም ዘለዋ እምስክር ኣለኹ። እዚ ንኣንፊ መንገደይ ብዛዕባ ሓዳር ዝዛረቦ ዘለኹ ኣብ ምድሪ ኤውሮጳ ሓንኳልን ጠዋይን ምኽሪ እናተቐበላ ነቲ ናይ ቃል ኣምላኽን ናይ ሓሳብ ክርስቶስን ንዕቐን ከም ድላየን ዝመላለሳ ሎሚ ንሰብኡተን ቁንቁነ ዝኾና ብዙሓት እየን። እዚ ካብ መንፈስ ኣምላኽ ዝረሓቐ ንደቅኻን ንሓዳርካን ዝብትን መንፈስ ዓለም ናብ ቤትካ ከይተእቱ፣ ንስኺ ድማ ናብ ቤትካ ከይተእትዊ ተጠንቀቒ። ኣርእስትና ግና ግደ ኣገልግሎት ደቂ ኣንስትዮ ኣብ ማሕበር ኣምላኽ ብዝብል እሞ፣ ብኻልእ ጸጋታት ብኹሉ ከገልግላ ከም ዝኽእላ ነቢያት ነይረን። ኣብ ቤተን ከይተረፈ ንውሉደን ብጸጋ ዘዕብያ። ኣቂላስን ጵርስቂላን እኳ ደኣ ክልቲኦም ሰብኣይን ሰበይትን ናብ ቤቶም ወሲዶም፣ ትምህርቲ ምድሓን ክምህሩ ከለዉ ብትሕትና ንርኢ። ንሰብኣያ እናተገዝአት ሰበይቲ ጽላል ሒዛ ኣብ ዝኾነ ኣገልግሎታት ክትሳተፍ ትኽእል እያ፣ ብዘይካ ኣብ ምምሕዳር። ስለዚ እዚ ሓቂ እዚ ሒዝኩም ተመላለሱ። ኤውሮጳውያን ይገብርዎ እዮም ኢልኩም ካብ ቃል ኣምላኽ ወጻኢ ትግበሩ። ብዘየገድስ እሞ ገሊኦም እንታይ ይብሉ መሲልኩም? ዲቦራ ኣላ እንዶ እሞ፣ ኣንታ ዲቦራ ሲ ኣበይ ናይ መጽሓፍ ኢኻ ተንብቦ ዘለኻ? ኣብ መጽሓፍ መሳፍንቲ እኳ እዩ። ሰብ ከከም ተራእዮ ዝኸደሉ ዘመን እዩ። ንጉስ ኣይነበረን እሞ ይብል መጽሓፍ ቅዱስ ኣብኡ ኣብ መሳፍንቲ ምዕራፍ 25 መወዳእታ ቁፅሪ። ንጉስ ኣይነበረን እሞ ሰብ ከም ዝመሰሎ ጽቡቕ መሲሉ ተራእዮ ይገብር ነበረ ኣብ ዝበሃለሉ እዩ። ስለዚ ምዕራፍ 5 ኣብ መሳፍንቲ ክንርኢ ከለና ዲቦራ ስለምንታይ ተንሲኣ? ሰብኡት ስለ ተሳእኑ ትንበ ኸዓ ነይራ፣ ትፈርድ ከዓ ነይራ። እሞ እዚ ኤክሰፕሽናል እዩ፣ ፍሉይ እዩ። እግዚኣብሔር ኣብቲ መሳርሒ ዝስእነሉ ግዜ እቲ ሕጋጋት ኩሉ ክጥሕስ በዓል ስልጣን እዩ። እንታይ ማለት እየ ዝዛረብ ዘሎ? ኣብ ዘመነ መሳፍንቲ ኣብቲ ሰብኡት ተሳእንሉ ሰበይቲ ተጠቒሙ እግዚኣብሔር ተመስገነ ይኹን። ኣምላኽ በዓል ስልጣን እዩ። እሞ ሰብ ኣብ ዝሰኣነሉ ነቲ ጠንቋሊ በልዓም ካብቲ ዓመፅኡ ክመልስ ሰብ ስኢኑ ኣድጊ ተጠቕመኒ። ኣብ ዘኍልቍ ምዕራፍ 22 ተጠቒሙ እባ። እዚ ንፍለጥ። እሞ ሓደ ሓደ ግዜ እግዚኣብሔር ሕጉ ኣይጥሕስን፣ እቲ ዝሰርዖ ስርዓት ኣይጥሕስን። ኣብ መሳፍንቲ እንታይ ዲኻ ትርኢ? ጥራይ ዲቦራ ድያ ዘላ? ኢያሱ እኮ ኣሎ። ኣይ ሚን እባ፣ እዚ ሳምሶን፣ ሳምሶን ኣብ ምዕራፍ 14 ንሓንቲ ፍልስጤማዊት ክምርዖ እኮ ዘዳግም ምዕራፍ 5 ኣብ ካልእ ጽሑፋት እውን ናይ ሕጊ ኣይእዞን። ካብ ኣህዛብ ሓንቲ እኳ ኣይተመርዓው እዩ ዝብል። ኣብ መጽሓፍ መሳፍንቲ ምዕራፍ 1ን 2ን እውን እግዚኣብሔር ተዛሪብዎም ነይሩ እዩ። ስለምንታይ ትጻናበሩ ኢልዎ። ትፈልጡ ዲኹም ኣብ መሳፍንቲ ግን እግዚኣብሔር ንፍልስጤማውያን ነገር ስለ ዝደለዮም ሲ ሳምሶን ነቶም ፍልስጤማውያን ነገር ስለ ዝደልዮም እግዚኣብሔር ንሓንቲ ከነኣናዊት እባ ፍልስጤማዊት ጓል ክምርዖ ከሎ ንርኢ። እስከ ነንብቦ መሳፍንቲ ምዕራፍ 14። ኣምላኽ ኤክሰፕሽናል ክገብር በዓል ስልጣን እዩ። ስለዚ ሓደ ሓደ እዋን እግዚኣብሔር ብስልጣኑ ነቲ ዝኣዘዞን ዝሰርዖን ስርዓት ዝጥሕሰሉ ሰዓታት ከም ዘሎ ፈሊጥና እግዚኣብሔር ዓብዩ ደኣ ንበል እምበር ስርዓት ኣምላኽ ኣብ ደለኻዮ እዋን ዝፈርስ ከም ደለኻዮ ዝኸውን ከይመስለካ ከይመስለኪ። እስከ መሳፍንቲ ምዕራፍ 14 ካብ 1 ስጋዕ 4 ከንብበልኩም። ሲምሶን ድማ ናብታ ቲምናታ ወረደ። ኣብ ቲምናታ ኸዓ ካብ ኣዋልድ ፍልስጤማውያን ሓንቲ ሰበይቲ ረኣየ። ደይቡ ነብኡን ነዲኡን ካብ ቲምናታ ካብ ኣዋልድ ፍልስጤማውያን ሓንቲ ሰበይቲ ርእየ ኣለኹ እሞ ሕጂ ንዓኣ ኣመርዑኒ ኢሉ ነገሮም። ኣቦኡን ኣዲኡን ድማ ኬድካ ካብቶም ዘይግዙራት ፍልስጤማውያን ሰበይቲ እተምጽእሲ ኣብ ኣዋልድ ኣሕዋትካ ወይ ኣብ ዘሎ ህዝበይ ዶ ሰበይቲ የልቦን በልዎ። ሲምሶን ነብኡ ብሂገያ እየ እሞ ንዓኣ ደኣ ኣምጹለይ በሎም። ኣቦኡን ኣዲኡን ግና እግዚኣብሔር ካብ ፍልስጤማውያን ምኽንያት ይደሊ ነበረ እሞ እዚ ካብኡ ከም ዝኾነ ኣይፈለጡን ነበሩ። በታ ግዜ እቲኣ ኸዓ ፍልስጤማውያን ንእስራኤል ይገዝእዎም ነበሩ እዩ ዝብል። እግዚኣብሔር ጉዳይ እንድሕር ደልዩ ድላዩ ዝገብር ኣምላኽ እዩ። ካብኡ ተረፈ ስርዓት ዘፍርስ ኣምላኽ ከም ዘይኮነ ፈሊጥካ እዚ ንፍለጥ። ብኹሉ ጸጋ ተገልግላ ትኽእላ ኢኽን፣ ኣብ መሪሕነት ግን ኣምላኽ ኣይፈቐደን። ኣብ ብሉይ ኪዳን ካብ ካህናት ደቂ ኣንስትዮ ኣይገበረን። ኣብ ሓድሽ ኪዳን ሃዋርያት ክሓሪ ከሎ ኣይገበረን። ኣብ ግብረ ሃዋርያት ብኣገልግሎት ኣብዚ ናብ እዚ ዝዋናጨፉ ዝነበሩ ደቂ ኣንስትዮ ኣይነበሩ። ፌበን ትብል እንተኾንካ ኣብ ሮሜ 16 ዘሎ ፌበን ኣገልጋሊት እዩ ዝብል እሞ ዘይኮነ ዘረባ እናተዛረብኩም ንቃል ኣምላኽ ኣይትሓወሱ፣ መሰረታዊ ሓቂ ድማ ኣይተፍርሱ። እዚ ወደሓንኩም ብኻልእ ጸጋታት ኣገልግሊ ኣገልግል። ኣብ ማሕበር ኣምላኽ ግና ኣብ መሪሕነት ደቂ ኣንስትዮ የለዋን። እዚ ወደሓንኩም ጎይታ ይባርኩም። ኣሜን። የሱስ።